መስትያት ቤትና። ሰላም፣ ከመይ ትጸንሑ ክቡራት ተኸታተልቲ መስትያት ቤትና? ስርዓት ህግደፍ ብሓደ እዋን ንኣስታት 18 ዓመታት ብዘይ ክስን ፍርድን ኣብ ማይ ስርዋ ኣሲርዎም ዝጸንሐ 13 እሱራት ፈቲሑ። እቶም እሱራት ትማሊ ሓሙስ 4 ታሕሳስ 2025 ነናብ ስድራ ቤታቶም ከም ዝተጸንበሩ ካብ ኣስመራ ዝተረኽበ ምንጪ ይጠቅስ። ስርዓት ህግደፍ ግን ክሳብ ሕጂ ብዛዕባ እዚ ጉዳይ ዝኾነ መግለጺ ኣይሃበን። ተቐዳዳማይ ብሽክለታ ዝነበረ ነጋዳይ ዘርአጋብር ገብረሂወት፣ ፍሉጣት ነጋዶ ተስፋኣለም መንግስተኣብን ቦኽረ መብራህቱን፣ ከምኡውን ክልተ ኣሕዋት ኢንጂነር ዳዊት ሃብተማርያምን ጆሜትራ ማቴዎስ ሃብተማርያምን ካብ ማእሰርቲ ከም ዝተፈትሑ ክፍለጥ ተኻኢሉ ኣሎ። ብተወሳኺ ሽዱሽተ ኣባላት ፖሊስ ኤርትራ፣ ሓላፊ ምክልኻል ገበን ዝነበረ ኮሎኔል ኣስመሮም ገብረወልዲ፣ ሓላፊ ወንጀል መርመራ ዝነበረ ኮሎኔል ጎይትኦም ገብረስላሰ ወዲ በኺት፣ ሓላፊ ፋይናንስን ምምሕዳርን ዝነበረ ኮሎኔል ሰለሞን ብርሃነ፣ ሓላፊ ምክትታል ዝነበረ ሜጀር ፍረዝጊ ህብትዝጊ፣ ሓላፊ ምክትታል ዕጸ ፋርስን ተመሳሰልቲ ጉዳያትን ዝነበረ ካፒቴን ተኪኤ ገብረሂወት፣ ላዕለዎት መርመርቲ ሌተናንት ኮሎኔል ኢሳያስ ዮሴፍን ሜጀር ተስፋልደት እያሱን እዮም። ብዘይካዚኦም ኣባል ውሽጣዊ ጸጥታ ዝነበረ ሜጀር ጎይትኦም ኣርኣያ ወዲ ቢኒ ካብቶም ወጺኦም ዘለዉ ምዃኑ እቲ ዝተረኽበ ሓበሬታ የረድእ። ኮሎኔል ጎይትኦም ኣብ 2011 ዓመተ ምህረት ምስ ዝወጹ ካልኦት ሓሙሽተ ሰባት ካብ ማእሰርቲ ተፈቲሑ እኳ እንተነበረ፣ ድሕሪ ልዕሊ 3 ዓመታት ግን ዳግማይ ናብ ማሕዩር ተመሊሱ ነይሩ። ምስኦም ተኣሲሩ ዝነበረ ኮሎኔል ገብረሚካኤል ገብረትንሳኤ ድማ ኣብቲ ቤት ማእሰርቲ እንከሎ ከም ዝዓረፈ ጸብጻባት ይሕብሩ። ብዘይካዞም ትማሊ ዝተፈትሑ ካልኦት ብዙሓት እውን ኣብ ማእሰርቲ ዝርከቡ ኮይኖም፣ ገለ እሱራት ብሕማም ሽኮር፣ ልቢ፣ ጸቕጢ ደም፣ ናይ ዓይኒ ጸገምን ስንክልና ናይ ገድልን ዘለዎም ኮይኖም፣ ብዙሕ ስቓይ ከም ዘሕለፉን የሕልፉ ከም ዘለዉን ክፍለጥ ተኻኢሉ ኣሎ። እቲ 76 ብጽኑዕ ኮንክሪት ዝተሰርሐ ሸላታት ዘለዎ ወተሃደራዊ ቤት ማእሰርቲ ማይ ስርዋ፣ ኣብዚ ቀረባ ዓመታት ሓሙሽተ ዓበይቲ ሸላታት ከም ዝተወሰኾን ልዕሊ 20 ዝኸውን ኮንቴነራት ከም ዘለዎን ዝተረኽበ ሓበሬታ የረድእ። ስርዓት ህግደፍ ብሓደ እዋን ክንድዚኦም ዝኣኽሉ ናይ ፖለቲካ እሱራት ብምፍትሑ ኣመና ዝተገረመ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ እንታይ ሓሲቡ ደኣ ብምባል ደንጺዎ ይርከብ። ይኹን እምበር እቲ ስርዓት ብዛዕባዞም ብዘይ ክስን ፍርድን ከሳቕዮም ዝጸንሐ ግዳያት ገለ ክብል ኣይመረጸን። ከም ዝፍለጥ ኣብ ኤርትራ ሓንሳብ ብፖለቲካዊ ጉዳያት ኣብ ትሕቲ ቀይዲ ዝኣተወ ዜጋ ካብ ማእሰርቲ ክፍታሕ ዘሎ ተኽእሎ ኣዝዩ ጸቢብ እዩ። እዞም እሱራት ንጉዳይ ክልተ ነጋዶ ስዒቡ ኣብ ልዕሊ ሓላፊ ውሽጣዊ ጸጥታ ኤርትራ ብሪጋደር ጀነራል ስምኦን ገብረድንግል ፈተነ ቅትለት ድሕሪ ምፍጻሙ ካብ ጥቅምቲ 2007 ኣትሒዞም ኣብ ቤት ማእሰርቲ ዝጸንሑ ምዃኖም ሓደ ስሙ ክጠቅስ ዘይደለየ ንሓያለ ዓመታት ኣብ ማይ ስርዋ ተኣሲሩ ዝነበረ ንቢቢሲ ሓቢሩ። ምስቲ ጉዳይ ብዝተተሓሓዘ ልዕሊ 30 ሰባት ዝግመቱ ተኣሲሮም ምንባሮም ከም ሃለቃ በርሀ በዓል ዓዲ ያዕቆብ፣ ድሒሩ ዝዓረፈ ዝኣመሰሉ በብእዋኑ ክፍትሑ እንከለዉ፣ 20 ሰባት ግን ክሳዕ ሕጂ ኣብ ትሕቲ ጽኑዕ ቀይዲ ከም ዝጸንሑ ወሲኹ ይገልጽ። ኣዛዚ ዞባ ስርሒት ክልተ ዝነበረ ጀነራል ፊሊጶስ ወልደዮሃንስ ካብ ባረንቱ ናብ ኣስመራ ምስ ተቐየረ፣ እቶም ኣብያተ ማእሰርቲ ዝያዳ ከም ዝሰፍሑን ዝኸረሩን ወሲኹ እውን ይገልጽ። እዚ ኣዛዚ እዚ ድሒሩ ሓለቓ ስታፍ ሓይልታት ምክልኻል ኤርትራ ዋላ እኳ እንተኾነ፣ እዞም ኣብያተ ማእሰርቲ ግን ገና ኣብ ትሕቲኡ ከም ዝርከቡ ምንጭታት ይሕብሩ። ስርዓት ህግደፍ ንኤርትራውያን ብዘይ ሕግን ፍርድን ብምእሳር፣ ብምስቓይ፣ ብምግራፍ፣ ብምስዋርን ብምቕታልን ብኣህጉራውያን ተጣበቕቲ ሰብኣዊ መሰላትን ሕቡራት ሃገራትን ክውቀስን ክኹነንን ጸኒሑን ኣሎን። ነቲ ኩሉ ዝቐርበሉ ክስታት ብምንጻግ ከኣ ክሳብ ሎሚ ጸማም እዝኒ ሂቡ ክኸይድ መሪጹ ኣሎ። ትማሊ ደሃይ ምፍታሕ እሱራት ምስ ተሰምዐ፣ ጉዳይ ኣብ ማእሰርቲ ዝርከቡ ጋዜጠኛታትን ጉጅለ 15ን ቅጅል ዝበሎ ሓፋሽ ህዝቢ ገለ ዶ ተመሳሳሊ ዕድል ኣይገጥሞምን ክብል ተስፋ ክገብር ተራእዩ። ማይ ስርዋ ኣብ ከባቢ ኣስመራ እትርከብ ቦታ ኮይና፣ ስማ እንክለዓል ብዙሓት ዝንቅጥቀጡላ ዓዲ ክትከውን ዝተሓርየት ስፍራ እያ። እዞም ሕጂ ዝተፈትሑ እሱራት ኣብ ከባቢ 2007 ዝተኣስሩ ኮይኖም፣ ካብቶም ኣብ 2001 ብጅምላ ዝተኣስሩ ግን ዝኾነ ነጻ ዝወጸ ሰብ የለን። ደሃይ ሕዩራት ማይ ስርዋ ብዘይካ ካብቶም መተኣስርቶም ዝነበሩ እሞ በብግዜኡ ዝተፈትሑ ግዳያት እንተዘይኮይኑ፣ ከመይ ይነብሩ ምፍላጥ ምስጢር እዩ። ካብቲ ብጽኑዕ ዝሕሎ ቤት ማእሰርቲ ሓበሬታ ምርካብ ኣዝዩ ኣጸጋሚ ከም ዝኾነ ይንገር። ብዘይካ ማይ ስርዋ ኣብ ዓዲ ኣበይቶን ካልኦት ኣብ መላእ ኤርትራ ፋሕ ኣብ ዝበሉ ቤት ማእሰርትታትን ብዓሰርተታት ኣሽሓት ዝግመቱ ኤርትራውያን ኣብ ስቓይ ከም ዝርከቡ ይፍለጥ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ቁጥዐ ሶማላውያን ኣብ ልዕሊ ዶናልድ ትራምፕ እናሓየለ ይኸይድ ኣሎ። መራሒ ኣሜሪካ ዶናልድ ትራምፕ ኣብ ስልጣን ካብ ዝመጽእ ንድሓር ንሃገረ ሶማልያን ሶማላውያንን ብሕማቕ ኣብነት ክጠቅስ ብተደጋጋሚ ተሰሚዑ እዩ። ሎሚ ቅነ ግን ሕልፍ ብዝበለ ኣብ ሶማል ዝኾነ ስርዓት የለን፣ ሶማላውያን ኣብ ጎደና ንሓድሕዶም እናተቓተሉ እዮም ዝነብሩ፣ ኣብ ኣሜሪካ ዘለዉ ሶማላውያን ብፍላይ ከኣ ኣብ ሚነሶታ ዝነብሩ ንኣሜሪካ ዘኽስሩ ፈጸምቲ ገበን እዮም። እታ ኣብ ግዝኣት ሚኒሶታ ዘላ ሶማላዊ መበቆል ዘለዋ ኣሜሪካዊት ፖለቲከኛ ኢልሃን ዑመር ጓሓፍ እያ። እቶም ኣብኡ ዘለዉ ሶማላውያን እውን ጓሓፋት እዮም ምስ በለ ቁጥዐ ሶማላውያን ሰማይ ዓሪጉ ኣሎ። ትራምፕ እዞም ኣብ ኣሜሪካ ዘለዉ ሶማላውያን ወትሩ ኣብ ልዕሊ ኣሜሪካ መረረ ምስማዕ እዩ ስርሖም፣ ትኽ ዝበለ ስራሕ ኣይሰርሑን እዮም፣ መደናገርቲ እዮም፣ ናብቲ ዝመጽዎ ሃገር ክጥረዙ ኣለዎም ድሕሪ ምባሉ፣ እታ ወካሊቶም ኢልሃን ዑመር ዝተባህለት ካብ ሶማልያ ዝመጸት ፖለቲከኛ ከኣ ንምእንቲ ወረቐት ክትብል ንሓዋ ዝተመርዓወት እያ፣ ንሳ ግን ነዚ ትኽሕዶ እያ፣ ኩሉ ግዜ ቅዋም ኣሜሪካ ከምዚ እዩ ዝብል እናበለት እያ ክትማጎት ትፍትን፣ ኮይኑ ግን ካብ ሕጊ ዘይብሉ ሃገር መጽያ ንዓና ሕጊ ከተምህረና ኣይትኽእልን እያ ብምባል ናይ ቃላት መጥቃዕቲ ፈንዩ። ፖለቲከኛ ኢልሃን ዑመር ብወገና፣ ትራምፕ ብኣይ ምዝራብ ወልፊ ዝገበረ ሰብ እዩ፣ ሓገዝ የድልዮ ስለ ዘሎ ሓገዝ ክረክብ ኣለዎ፣ ኣነ ኣሜሪካዊት እየ፣ ዝኾነ ኸኣ ካብዛ ሃገር ክሰጎኒ ዝኽእል ሓይሊ የለን ክትብል ግብረ መልሲ ሂባ። ኣብ ኣሜሪካ ዝርከቡ ሶማላውያን፣ ወላ እውን እቶም ናይ ኣሜሪካ ዜግነት ዝሓዙ ከይተረፈ፣ ኣብ ፍርሒ ወዲቖም ከም ዘለዉ ጸብጻባት ይሕብሩ። ፕረዚደንት ትራምፕ ንነብሱ ከም ኣሜሪካዊ ደኣ ይጠምታ እምበር፣ ንሱ ንባዕሉ ጀርመናዊ መበቆል ዘለዎ ውላድ ስደተኛታት እዩ። መራሒ ጀርመን ናብ ኣሜሪካ ኣብ ዝገሸሉ እዋን ንትራምፕ ናይ ኣባሓጎኡ ናይ ልደት ምስክር ወረቐት ከም ህያብ ከም ዝሃቦ ናይ ቀረባ ዝኽሪ እዩ። ዶናልድ ትራምፕ ብትውልዱ ጀርመናዊ እዩ። ዝበዝሑ ኣብታ ሃገር ዝርከቡ ጸዓዱ ካብ ኣውሮጳ ዝፈለሱ ደቂ ስደተኛታት እዮም። ይኹን እምበር ከም ትራምፕ ዝበሉ ሰባት ኣብ ኣሜሪካ ከም ስደተኛ ዝቖጽርዎ ነቲ ካብ ሳልሳይ ዓለም ዝመጸ ድኻ ስደተኛ ጥራሕ እዩ። መደረታት ትራምፕ ኣብ ልዕሊ ሶማል ዓሌታውን ነታ ሃገር ዝመቓቕልን ከም ዝኾነ ተንተንቲ ይገልጹ። ንሱ ግን ድላዩ ካብ ምዝራብን ንመላእ ሕብረተሰብ ናይ ሓንቲ ሃገር ካብ ምዝላፍን ኣይተዓንቀፈን። ክቡራት ተኸታተልቲ መስትያት ቤትና፣ ንሎሚ 5 ታሕሳስ 2025 ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።